سلام كميت تصنحو تخاتاتلتن فتوتن رارا ميديا واناون مياون ميزاناون نتحسوتات زعلات حيزنا قريبنا لنا channelنا لايك شير سبسكرايب بمكبر سترارا رايحونو نابتهم نلوم إلا سحازنا يوم واناو زعباتات كنسكر هبوب دقف حوحات زنبرة نتقف محبراو ميديا زغنم قلبت إلو هبوب تقوم حوحات كم زغني مسكرالوم أب قواقوا ودب حوحات بمخان ككاتعو زتنحو أكالات نتاو ودب النار حرحو تمكبلو زي كونس خقاومو يرأيلو أب قرب أوانات نتاو ودب مدقاف دواب بيللخو كبل تسامعو زتنها برهانم لفعتي تسفع نوح كيت أنحدما أي دقفن أي قومن إلى يوز نبركوس بجيجايو قد يفيلخو حزد ما تقاومو بمخان بسلامو من قدي أنت أرحوحات مزق على كلهم ودابتاتهم حابر خق على سيخبل تسمع لهم إذا بلزلو لفعتي تسفع لو مستزاربو صباح كده جملو زي خلال لخناتاتيو أقات إمو وزركاب نتفت محبرو ميديا تجارو أبز حززلو تعفف بوليتيكا قوامن مرقت انحيزوم كقتلولو تتقمو يوم إذا نبوزحات كنت عزفتر مرقت دما دحر حزي كتقلونا يقبقن كمزيوم إزبالو بوليتيكينياتاتن بركت إزبالو تختلت بمحاز دما من إساي تلعالو كيدو نابلو زصنحو حز دما قلبت إلهم كالق زربا خزاربو أقباب إيابولون زبل قد عفتيرو بتماسا سالة دما كابتوما بحرا مريت نزلو سراويت بمدقاف أكالوم بمخان بزوح من قصقاس كقبر زتصنحه نوعنا بحرا مريت كبل زتصنحه فيسبوك ناب 110 شعت ختل تزلوو تمسكن داويت لعلوت مرحتي TPF صقم أقاطي منلو قال سيك قارص يكبل تسمعو زلوم تمسكن كم زبلو لعلوت مرحتي TPF أنا بتعم صقيمني أماريرم تتصقم كاب عقمي بالعل وينو قال سيك قارص يمكرالو انتبل ازي بقيقا ايو خستخاخل ኣለዎ ناتاي قالسي ناي حزب تግራይ قالسي እዩ مرحت زي ترديخم مفتح حساب تقبرو لي دما سرحي كسرحيه تزي تفتحو لكن ناب حزبي زلو نجار كله كدرقحو يخقدر يخبل تسمعو نتقمي دقاقيمه مفتحي صيقه فتح سلسانكو نزخ صحف وسينا زب بن غاريكن مخنيات نزمت ان نجار كله كتصور وسينا يززارب زلخو كبليو افليتو زلوم ربربنا قالسنا نقارص علنا زبلو اكلات سقصلو انتخونو نابت قالس خصنبرو استغبرو اكلات كنتا يخونو زبل قطع فطيرو زلوم بفلاي دما محبراو ميديا بركز زبلو تختلت بمحازون مناسيات خغسغسون حليتي حزب تግራይ بمثال دما نحزب تግራይ كون نتግራይ نحلقينا زبلو زلو اكلات دما مس مرحت خونه كاب العلوت عززتم زي موحده مسقاطممون اب محبراو ميديا بموصا دما مفتحي كرخبو يطلبو كم زلو يزنكر زلو بخلا حبريتام اب حرامريت نزركبو نبار ممحدار زوبا دبوب تግራይ 3.2 مليون ገንዘብ او في زلو اب حرامريت زركب نبار ممحدار زوبا دبوب تግራይ بسنكتي اب حرامريت نزركبو كفال حبرت سبن نتي دحر غجليلو نصوعو حزب ويان حرنه تግራይ نممكات بزبل ابلعل ندلاو نزركبو ابلات حيل سلام تግራይ لوم عرسوم زصوعو اب عفار كلل منقصاصات نغبر زلو سراويت نمحغاز دما كوميتي متخاب بمقبار هفتي ببركه زوبا طايشو اب منقصاص كم زركب جمير وون زلو حجز اطناحيرو كم زقصلالو افليطو أستات 6 مليون يمناويان حصرت مغبي أقاطيموم አለው بسنكي مقدال عالم الخوم ولا سيبو أستات 6 مليون يمناويان زقبهم حجز كرخوي كالون بيت صحفت موحد سباو قدات حبرات هجرات إذن ترقاقت بمسارات صبصبات 5.8 مليون أزيوم تقالعتي يمناويان مخانوم مسارتاو ناي مغبي طلباتهم دما يلان اتتكال زبطحو زنبره قطر تقالعت وغنات كاب 7.8 مليون ناب كلته مليون وريدو زنبره كوانت هنا زقن بسنك منكاي مولا مسحب سبقو مشارختي كمون مزبع كونتات صدታት خبابي مخانو يسميرلوم بفلاي دما أستات 18.1 مليون سبات كساب لكاتت 26 أبيلون بزي وحسنات مغبي كقصل مخانو ما تنقيقو زلو زدما 3 مليون هصاونتي 1.3 مليون بحضور حضرات مغبي زسقايا نفس طرات اطبو تحديثاتون يركبوم أب كل العفارة كتما السمرة لعل 85 سدتنياتات صينات قعاس نبرت عباينا يصنت مكينام بسنك زقات محرقه 22 سبات كموت خلو 65 سمات كم تقرؤ سب سلطانات تخلل حبيروم كابزياتهم توم 30 كبير كونتات زلو يوم توم قدات كابيت بقيسوم نابي قنعو كم زنبرو غنزاغير بوق ترغاغص نغير يلن تي مسمرنا بجبوتي كاودما ببحرنا بيمن السعود عرب نزقنعو سدتنياتات سحلف لمخان
ተፈሊጡ በበዓመቱ በአሽሓት ዝቁጸሩ አፍሪቃውያን ስደተኛታት ንቀይሕ ባሕሪ ሰጊሮም ናብተን ብነዳዲ ዝሃብተማ ሃገራት ወሽመጥ ዓረብ ዝሰግሩ ምዃኑ ይፍለጥ እዞም ነዚ መስመር ዝመርጹ መብዛሕትኦም ካብ ሃገራት ቀርን አፍሪካ ዝነቐሉ እንትኾኑ ኣብ ሃገራቶም ዘሎ ማሕበረ ፖለቲካዊ ቁጠባ ኩነታት ካብ ዝፈጥሩ ሕሱም ናብራ ዝሃደሙ ምዃኖም ይዝግለጽ እዚ ሓደጋ ዘጋጠመ ብዘይ ሕጋውያን ደላሎት ተታሊሎም ናብ ወፃኢ ሃገራት ከቕንዑ ዝተኣኻኸቡ ዜጋታት ዘጻዕነት ተስሓቢት ዓባይ መኪና ኣብ ኣደባባይ ከተማ ሰመራ ብምግምጣላ ምዃኑን ትግለጽ ግዳያት ሓደጋ ድማ ኣብ መወከስ ሆስፒታል ዱብቲ ዘድሊ ሕክምናዊ ረድኤት ይግበረሎም ዘሎም ንኸምዚ ዝበለ ዘይሕጋዊ ምስግጋር ሰባት ንምግታዕ ሕግናይ ምጽናዕ ስራሓት ይግበሩ ከም ዘለው እንትመላኸት ነቶም ብደላሉ ተታሊሎም ናብ ዘይበጽሕዎ ናይ ሓሶት ተስፋታት ዘቋምቱ መናእሰያት ህይወቶም ኣብ ሓደጋ የእቱ ምህላዎም ተፈሊጡ ዘሎም ዓለማዊ ውድብ ስደተኛታት መስመር የመን ሓደ ካብቶም ጥዑቃት ሓደገኛታት መስመራት ስደት ምዃኑ ይፍለጥ እዩ እዚ መስመር ዘለው ከቢድ ሓደጋታት ብዘየገድስ ግን ቁጽሪ ናይቶም ቀይሕ ባሕሪ ኣቢሎም ካብ ቀርን አፍሪካ ናብ የመን ዝጓዓዙ ስደተኛታት ኣብ 2024 ጥራሕ ልዕሊ 60,000 ምዃኑን ትግለጽ ብዙሓት ካብኣቶም ናብ ስዑድ ዓረብ ከም ዝሰገሩ ድማ ዝዝከር እዩ ኣብ ኤርትራን ዓመታት እምነት ሃይማኖት ብዝተኣሳሰር ጉዳይ ኣብ ቀይዲ ዘጸንሑ ተወሰኽቲ እሱራት ተፈቲሖም ኣለዉ ኣብ ዝሓለፈ መዓልታት ኣብ ዞባ ጋሽ ባርካ ተታሒዞም ዝጸንሑ 13 ኣመንቲ ዝተፈላለዩ ወንጌላውያን ቤተክርስትያን ተፈቲሖም እቶም ኣብ ቡሽካ ዝተባሃለ ቤት ማእሰርቲ ዝጸንሑ ደቂ ኣንስትዮ ዝርከቡ ዜጋታት ናብ ገዝኦም ተፋንዮም ከም ዘለውን ትግለጽ ብመዚ ጸጥታ ኤርትራ ኣብ ቀረባ እዋን ድማ ብዙሓት ተኸተልቲ ናይቲ ሃይማኖት ብኻልእ ጉዳይ ነዊሕ እዋን ኣብ ማእሰርቲ ዝጸንሑ ምዃኖም ተገሊጹ ኣብ ወርሓት ሕዳርን ታሕሳስን ብዘይክስን ሕጋዊ መስርሕን ፍርድን ዓመታት ተኣሲሮም ዝነበሩ ኣሳት 100 ሰዓብቲ ዝተፈላለዩ ሃይማኖታት ተለቒቖም ነይሮም ኣብ ሚያዝያ 2024 ኣብ ዞባ ጋሽ ባርካ ብዝተኻየደ ስርሒት ልዕሊ 30 ሰዓብቲ ወንጌላውያን ኣብያተ ክርስቲያናት ኣብ ከተማታት ኣቁርደት ባረንቱ ተሰነይን ካብ መንበር ገዛውቲ ተወሲዶም ተኣሲሮም ነይሮም ኣብታ ሃገራታት 10,000 እሱራት ከም ዘለዉ ኩሎም ብህፁፅ ክፍትሑ ሕብራት ሃገራት ኣብ ዝሓለፈ ወርሒ ታሕሳስ ፀዊዑ ምንባሩ ይዝከር ተን በጴንጤቆስጤ ዝፍለጥ ኣብያተ ክርስቲያናት ኣብ 2002 ብትእዛዝ ሓለፍቲ ጸጥታ ድሕሪ ምዕጻወን ብዙሓት ሰዓብትን መራሕቲ ኣብ ፍቅዱና ተሓደኑ ናብ መሓየረ ክዳጎኑ እዮም ጸኒሖም መራሕትን ኣመንትን ኦርቶዶክስ ካቶሊክን እስልምናን እውን ካብ ፈለማ ናጽነት ሃገራት ሒዙ ጉዳይ ማእሰርቲ ክኾኑ እዮም ጸኒሖም ካብቶም ቀንድን ልዕሊ 21 ዓመታት ኣብ ማእሰርቲ ዝርከቡ መራሕቲ ሃይማኖት ዶክተር ክፍሉ ገብረ መስቀል ቀሺ ዶክተር ፍጹም ገብረ ንጉስ ቀሺ ዶክተር ተኽለኣብ መንግስቲ ኣብ ቀሺ ገብረ መድህን ገብረ ጊዮርጊስ ፓስተር ኪዳነ ወልዱ ፓስተር ሃይለ ናይ ዝግኒ ይርከብዎ እቶም እስራት ኣብ ልዕሊኦም ዝቐረበ ወግዓዊ ክስ ከም ዘየለን ዛጊዳ ብዝኾነ ቤት ፍርዲ ከም ዘይቀረቡ ሕብራት ሃገራት ዝርከቡ ተሓለቕቲ ሰብኣዊ ምስላት ይገልጹ ብኻልእ ድማ ዞም ብሶኒ ተፈቲሖም ዘለዉ ዜጋታት ካብ ቡሽካ ናብ ከተማ ባረንቱ ድሕሪ ምውሳዶም ብዋሕስ ተፈቲሖም ኣብ ዝሓለፈ ዓመታት ኣብቲ ከተማ ካብ ገዛውቶም ተታሒዞም ዝተወስዱ ምንባሮም እውን እቲ ሓበሬታውን ተጠቅስ ኣብቲ ሕገ መንግስቲ ባይቶ ነፃ ቤት ፍርድን ዘይብላ ኤርትራ ሰነድ ዝጸጥታ ብዘይሕጋዊ ትእዛዝ ንዝደልይዎ ሰብ ኣብ ቀይዲ ብምእታው ብዘይ ፍርዲ ኣብ ስውርን ቅልውዕን ኣብያተ ማእሰርቲ ከም ዝሕዙ ይፍለጥ ኣብ ፈለማ ታሕሳስ ድማ 18 ዓመታት ኣብ ወታደራዊ ቤት ማእሰርቲ ማይ ሰርዋ ተኣሲሮም ዝጸንሑ 13 ሰባት እውን ተፈቲሖም ነይሮም እዞም ነጋዶ ኣባላት ፖሊስ ሙያውን ዝርከብዎም እስራት ብ4 ታሕሳስ ድማ ናብ ስድራ ቤት ክጽንበሩ ከለዉ እቶም ግዳያት ማእሰርትን ጉዳይ ክልተ ነጋዶ ስዒቦም ኣብ ልዕሊ ሓላፊ ውሽጣዊ ጸጥታ ኤርትራ ብርጋዴር ጀነራል ስምዖን ገብረ ድንግድ ፈተና ቅትለት ድሕሪ ምፍጻሞም ኣብ ጥቅምት 2007 ኣትሒዞም ኣብ ቤት ማእሰርቲ ዝጸንሑ ምዃኖም ይዝግለጽ ኣብ መስከረም 2001 ኣብ ቀይዲ ምጽኣት ዝተሰወሩ 11 ኣባላት ካብቶም ብጉጅለ 15 ዝፍለጡ ቅዋማዊ ዲሞክራሲያዊ ክትከል ሓታትነት ክረጋገጽ ምርጫታት ክካየድ ዝጠልቡ ላዕለዎት ሚኒስተራት ጀነራላት ከምኡ እውን ኣመሓደርቲ ዞባታት ኣባላት ባይቶ ክሳብ ሕዚ ሃለዋቶም ኣይፍለጥን ንዓቶም ስዒቡ ዝተኣስሩ ጋዜጠኛታት ኣዳለውቲ ጋዜጣታት ብሕቲ ተመሳሳሊ ኣገባብ ተሰዊሮም ነይሮም ኣብ ቀረባ እዋን ዝግበር ዘሎ ምፍታሕ እሱራት ግን ብዙሓት ስድራ ቤታት ተስፋ ዝሃበ መሲሉ ዝርከበ ብፍላይ ኣብ ልዕሊ ሓላፊ ውሽጣዊ ጸጥታ ኤርትራ ብርጋዴር ጀነራል ስምዖን ገብረ ድንግድ ፈተና ቅትለት ድሕሪ ምፍጻሙ ድማ ብርክት ዝበሉ ኣካላት እውን ኣብ ቤት ማእሰርቲ ምጉዓዞም ዝርስዕ ኣይኮነን
ፖሊስ ክልል ዓፋር ኣስታት 8000 ዘይሕጋውያን ስደተኛታት ከም ዝተኣስሩ ኣፍሊጡ። ፖሊስ ኮሚሽን ክልል ዓፋር ብዝሓለፉ 6 ኣዋርሕ ጥራሕ ሓቢሉ ዘይሕጋውያን ደላሎ ተታሊሎም ብዝተፈላለዩ መስመራት ስደት ዝጓዓዙ ዝነበሩ ልዕሊ 7900 ዜጋታት ኣብ ቂዳ ኣትዩ ዘሎ ብመሰረት ኮሚሽነር ናይቲ ኮሚሽን ኣብ ዝሃቦ መግለጺ ፖሊስ ክልል ብዘይካት ስሩዕ ናይ ጸጥታ ስርሑ በዝሒ ሓይሊ ሰብ ብምምዳብ ነውጣታት መተሓላለፊ መስመራት ብቐጻሊ ይከታተላሎ ብመስመራት ብመሰረት መብርህቲ ኮሚሽነር እቶም ተኣስሩ ዜጋታት ብናይ ባዕሉ ወጻእታት መጓዓዝያ ኮሚሽን ፖሊስ ክልል ዓፋር ብዓጀባ ኣባላቱ ናብ መበቆል ከባቢኦም ተመሊሶም ዝተመልሱ ሰባት ናብ መበቆላው ከባቢኦም ኮምቦልቻን ኣላማጣን መቐለን ከሚሴን ኣዳማን ከም ዝመለስዎም ዝሕብር ዘሎ ይኹን እምበር መበገስ ገበና ዘይሕጋዊ ምስጋር ደቂ ሰባት ካብ ዞባ ዓፋር ወጻእ ምዃኑ እንትገልጹ መብዛሕትኦም ተጓዓዝቲ ካብ ጎረባብቲ ክልላት ማለት እውን ኣምሓራን ትግራይን ኦሮምያን ድማ ዝመጹ ምንባሮም ተገሊጹ ዘሎ ኣብ ክልል ዓፋር ይኹን ማሕበራት ኣብ ገበናዊ ተግባር ተሳቲፎም ካብ ዝተፈላለዩ ክልላት ካብ ዝተፈላለዩ ቦታታት ዝመጹ ኣብቲ ዶብ እውን ዝንቀሳቐስሉ ተባሂሎም ዝተጠርጠሩ ብበዝሒ ድማ ብቂድና ኣትው ዝርከቡ እዮም ብፍላይ ድማ ሃዱታት ፖሊስ ትክልል እውን ኣብ ነውጣታት ድማ ሓያል ዝኾነ ተፍትሽ የካይዱውን ኣለው ጋባን ደላሎ ተታሊሎም ናብ ወጻእ ሃገራት ክሰግሩ ዝፍትኑ ዘለው ዜጋታት እውን ውሑዳት ኣይኮነን ተኸታተልትን ፈተውትን ራራ ሚድያ ንሎም ዕለት ዝሓዝናዮም ሓበሬታታት ዞም ክሳብ ሕዚ ክትከታተልዎም ዝጸናሕኩም ይመስሉ ነይሮም ተመሊስና በኻልኦት ዋናዊ ሓበሬታታት ክንረኸብ ኢና ቻናልና ላይክ ሼር ሳብስክራይብ ብምግባር ዝተደራራራ ይኹኑ